ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና። ቅድመ ትዕዝብቲ ካልኣይ መድረኽ ጂሮ ኢጣልያ ሒዝና መጺና ኣለና። ሰናይ ምክትታል። ቀዳም 4 ግንቦት ጀሚረን መበል 107 ግዜኡ ዝካየድ ዘሎ ጂሮ ኢጣልያ 2024 ሰንበት 5 ግንቦት ብናይ ካልኣይ መድረኽ ዕማሙ ቀጺሉ ክውዕል እዩ። ኣብዛ ዕለት ተቓደምቲ ካብ ሳን ፍራንቸስኮ ኣል ካምፖ ተበጊሶም ኣብ ሰንቹራ ዲ ኦርፖ ትዛዘም ናይ 161 ኪሎ ሜትር መድረኽ እዮም ሸፊኖም ክውዕሉ። ኣብ ሰጣሕ ጎልጎል ድሕሪ ምጅማራ ክሳብ 80 ኪሎ ሜትር ተመሳሳሊ ቅርጺ መሬት እትሓልፍ እዛ መድረኽ ካብ 80 ኪሎ ሜትር እንዳሓር ግና ክብን ለጠቕን ዝበዝሖ ኩርባታትን ተፈላለዩ ካታጎሪ ዘለዎም ዓቐበታትን ዝሓዘለት እያ። እዚ ክብን ለጠቕን ምስ ተፈላለዩ ሰለስተ ዓቐበታት ዘለዎ ቅርጺ መሬት ዳርጋ ኣብ ናይ መወዳእታ 50 ኪሎ ሜትር ተሰሪዑ ምስ ምህላዉ ኸኣ እተን ናይ መወዳእታ 50 ኪሎ ሜትራት ከበድቲ ይገብረን። ኣብ ከባቢ 93 ኪሎ ሜትር ኣብ ማእከል ጸወታ ትርከብ ቅጽበታዊ ውድድር ማለት ኢንተርሚድየት ድማ ተሰሪዓ ኣላ። ካብ እግሪ እዛ ቦታ ኣብ 475 ሜትሮ ብራኸ 7.2 ኪሎ ሜትር ዝንውሓታን 3.1 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ ኩርባ ኸኣ ነቶም ኣብ ተዛማዲ ሌጣ ጎልጎል ክዝውሩ ዝወዓሉ ተቓደምቲ መርሓባ ክትብሎም እያ። ኣብዛ ክልተ ነናይ ሰለስተ ካታጎሪ ዓቐበታት ዘለዋ መድረኽ እታ ቀዲማ ትርከብ ዓቐብ ኣብ ኣስታት 106 ኪሎ ሜትር ትርከብ ኮይና 5.5 ኪሎ ሜትር ዝንውሓታ ናይ 5.2 ሚእታዊት ማእከላይ ገምጋም መጠን ምንቅዕራር ትውንን እያ። እዛ ኣብ ኦሴ ዜግና ዝበሃል ቦታ ትርከብ ዓቐብ ኣብ 752 ሜትሮ ብራኸ ትርከብ ናይ ሰለስተ ካታጎሪ እያ። ርሕቀት ወይ ኪሎ ሜትራት እናተጸንቀቐ ብዝኸደ ብራኸ እዛ መድረኽ እናወሰኸ ዝኸይድ ምስ ምዃኑ ኣብ ዓቐብ ዘብለጭልጩ ተቓደምቲ ዝያዳ ክደምቁ ትጽቢት ይግበረሎም። ተቓደምቲ ካብዛ ቀዳመይቲ ናይ ሰለስተ ካታጎሪ ዓቐብ ኣስታት 15 ኪሎ ሜትር ምስ ተጓዓዙ ኣብ እግሪ እታ ካልኣይትን ተመሳሳሊትን ናይ ሰለስተ ካታጎሪ ዓቐብ እዮም ዝበጽሑ። 787 ብራኸ ዘለዋ እዛ ኣብ ኔልቫ ዝበሃል ቦታ ዘላ ዓቐብ ዝያዳ ምብታን ተቓደምቲ ክረኣየላ ዝለዓለ ተኽእሎ ከም ዘለዋ ይግመት። እዛ ዓቐብ 5 ኪሎ ሜትር ዝንውሓታ ኮይና ማእከላይ መጠን ምንቅዕራራ ኸኣ 5.4 ሚእታዊት እዩ። ካብታ ቀዳመይቲ ዓቐብ ብዙሕ ዘፍሊ የብላን። ተቓደምቲ ነዛ ካልኣይቲ ዓቐብ ምስ ሓኾሩ ንመዛዘሚ ሕንጻጽ ክበጽሑ ኣስታት 30 ኪሎ ሜትር ጥራይ ይተርፎም። እንተኾነ እታ ትረር ቅርጺ መሬት ኣብዚ ናይ መወዳእታ ኪሎ ሜትር ትርከብ ምስ ምዃና ፈታንነት እዛ መድረኽ ዝያዳ ኣብ ናይ መወዳእታ ኪሎ ሜትራት ምህላው ይግለጽ። ነዛ ኣብ ሳንቺሮ ዲ ኦርፖ ትርከብ ተራርን መዛዘሚትን ዓቐብ ንምሕኳር ዝያዳ ጸዓት ዝሕተቱ እዞም ኣስታት 130 ኪሎ ሜትር ዘዊሮም ዝመጹ ተቓደምቲ ከምቲ ኣብ ዝተፈላለዩ ተረርቲ ዓቐብታት ዝረአ ክስተት ዝያዳ እቶም ናይ ዓቐብ ተቓደምቲ ማለት እቶም ኣብ ናይ ማውንቴን ክላሲፊኬሽን ማልያ ክለብሱ ዝጽዕቱ ተቓደምቲ ናይ ምምላቕ ፈተነ ከርእዩላን ነጥቢ ክኸስቡላን ዝለዓለ ተኽእሎ ኣሎም። እዛ ኣብ እግሪ ቤላ እትበሃል ከተማ ትጅምር ናይ ሓደ ካታጎሪ ዓቐብ ብሓፈሻ ክሳብ መዛዘሚ ትዝርጋሕ ኮይና 11.8 ኪሎ ሜትር ዝንውሓታ። ካብተን ተቓደምቲ ቀዲሞን ዝሓልፍወን ክልተ ዓቐበታት ብዕጽፊ ዝነውሐት ማለት እዩ። እዛ ኣብ 1138 ሜትሮ ብራኸ ትርከብ ዓቐብ ማእከላይ ገምጋም ምንቅዕራራ 6.1 ሚእታዊት እዩ። ዋላ እኳ ማእከላይ ገምጋም ምንቅዕራራ ብሓፈሻ 6.2 ሚእታዊት እንተኾነ ኣብ ናይ መወዳእታ 4 ኪሎ ሜትራታ ግና እቲ ምንቅዕራር ክሳብ 8 ሚእታዊት እዩ ዝበጽሕ። ነቶም ኣብ ማልያ ኣንበሳ ዓቐብ ዘወዳደሩ ተቓደምቲ ድማ ኣብዚ እዋን ሒዞሞ ዘለዉ ብቕዓት ብልክዕ እትፍትን ዓቐብ ምዃና ፈላጣት እዚ ዓውዲ ይገልጹ። ብቋንቋ ኢጣልያ ማግሊያ ኣዙሪ ትጽዋዕ ሰማያዊት ማልያ ኣንበሳ ዓቐብ ብሚኒስትሪ ጉዳያት ወጻኢ ጣልያን ወኪል ንግዲ እታ ሃገርን እትዳሎ ወይ እትምወል ምዃና እዩ ዝግለጽ። ኣብ ታሪክ ቅድም ብሽክለታ ዓለም ሓደ ካብ ዝበለጹ ሓኾርቲ ዓቐብ ምዃኑ ዝግለጽ ኢጣልያዊ ማርኮ ፓንታኒ ኣብ 1999 ኣብዛ ሳንቺሮ ዲ ኦርፖ ትበሃል ናይ ካልኣይ መድረኽ መዛዘሚት ብርትዕቲ ዓቐብ ን49 ተቓደምቲ ዘደንቕ ምዃኑ ብዝተገልጸ ናይ ምሕቋር ዓቐብ ብቕዓት ኣብተን ናይ መወዳእታ 8 ኪሎ ሜትራት ራሕሪሕዎም ብምኻድ ቀዳማይ ምእታው መዛግብ ታሪኽ እዚ ውድድር ኣስፊርዎ ይርከብ። በዚ ኸኣ እዛ ቦታ ፍልጥትን ብስሙ ክዝከርን ገይርዋ ኣሎ። ኣብቲ እዋን ኣብ መበል 15 መድረኽ ተሰሪዓ ነበረትን ኣብ ዓቐብ ኦርፖ ትዛዘም መድረኽ እተዓወተላ ማርኮ ፓንታኒ ኣብ 2004 ጌና ኣብ መበል 34 ዓመቱ ምማቱ ይዝከር። ኣብዛ መድረኽ ዝበርትዐት ዓቐብ ዝኾነት ዓቐብ ኦርፖ ኣብ 2017 ኣብ ዝነበረ ጂሮ ኢጣልያ ኣትያ ምንባራ ሰነዳት እዚ ውድድር የረድእ። እዚ ማለት እቲ ዝቐረበ ግዜ ቅድሚ 7 ዓመታት ኣካል እዚ ውድድር ኮይና ብምንባራን ተቓደምቲ ክሓኽርዋ ክኢሎም ነይሮምን። ኣብቲ እዋን ኣብ መበል 14 መድረኽ ተሰሪዓ ነበረት ዓቐብ ኦርፖ ቀዲሙ ዝሓኾራ ኣብቲ እዋን ምስ ሳን ዋይፕ ተባሃለት ክለብ ዝነበረ ሆላንዳዊ ቶም ዱሞሊን እዩ። በተን ኣብዛ ዓቐብ ዝኸሰበ ነጥቢ ኸኣ ንኽልተ መድረኻት ማልያ ኣንበሳ ዓቐብ ለቢሱ ነይሩ። ብዘይካዚ ኣብቲ እዋን ኤርትራዊ ተቐዳዳማይ ዳንኤል ተኽለሃይማኖት ምስ ክለቡ ዳይሜንሽን ታንታ ብምዃን ኣብቲ ውድድር ተሳቲፉ ምንባሩ ይዝከር። እዚ ኦሎምፒካዊ ተቐዳዳማይ ክንዮ ምስታፉ እውን ኣብ ናይ ነጥቢ ማልያ 100 ነጥቢ ብምእካብ ራብዓይ ደረጃ ሒዙ ውድድሩ ምውድኡ ኣይርሳዕን። ኣብ ዓቐብ ብሉጽ ብቕዓት ዝነበሮ ዳንኤል ተኽለሃይማኖት ኣብ ካልኣይትን ሳልሰይትን መድረኽ ንሰማያዊት ማልያ ኣንበሳ ዓቐብ ለቢስዋ ምንባሩ ነዞም ሎሚ ዝወዳደሩ ዘለዉ ተቓደምቲ ጽቡቕ ኣርኣያ እዩ፣ ዋላ እኳ ጋንታታቶም ዝተፈላለየ ስራሕ ሂበንኦም እንተሃለዋ። ዳኒ ብሓፈሻ ብ26 ነጥቢ መበል 19 ኮይኑ ኣብ ኣንበሳ ዓቐብ ክውድእ እንከሎ፣ ወዲ ጋንትኡ ዝነበረ ኤርትራዊ ናትናኤል ብርሃነ ከኣ ድሒሩ ብዝኣከቦ ናይ ኣንበሳ ዓቐብ ነጥቢ 22 ብምብጽሑ መበል 24 ደረጃ ሒዙ ውድድሩ ዛዚሙ ነይሩ። ኣብዛ ናይ ሰንበት ጸወታ ክልተ ናይ ኢንተርሚድየት ቅጽበታዊ ውድድር ክህልዋ እየን። ንቐዳሞት ሰለስተ ተቓደምቲ ከኣ 3፣ 2ን 1ን ካልኢታት ከኽስብኦም እየን። ኣብተን ዘለዋ ናይ ሰለስተ ካታጎሪ ዓቐበታት ድማ ቀዳሞት ኣርባዕተ ተቓደምቲ ብተኸታታሊ 9፣ 4፣ 2ን 1ን ነጥቢ ክወስዱ እዮም። ብዓቢኡ ግና ኣብታ ኣብ መዛዘሚ ዘላ ዝበርትዐት ናይ ሓደ ካታጎሪ ተቓዳማይ 50 ነጥቢ ዝወስድ ብምዃኑ ኣብዛ መድረኽ ሓፊስ ነጥቢ ከሲቦም መንገዲ ዓወት ከጣጥሑ ዝደልዩ ተቓደምቲ ዓቢ ቅልስ ከርእዩላ እዮም። ብፍላይ ኣብ ቀዳመይቲ መኽፈቲ ውድድር ካብ ዘለዋ ናይ 4፣ 3ን 2 ካታጎሪ ዓቐብ ነጥቢ ከሲቦም ዝመጹ ተቓደምቲ ፍናን ሰኒቖም ኣብዛ ካልኣይቲ መድረኽ ተወሳኺ ነጥቢ ክሃድኑ ትጽቢት ይግበረሎም። ብዘይካዚ ካልኣይ ዝኣተወ 24 ነጥቢ፣ 16 ንሳልሳይ፣ 9 ንራብዓይ፣ 6 ንሓምሻይ፣ 4፣ 2፣ 1 ከኣ ብተኸታታሊ ንሻድሻይ፣ ሻውዓይ፣ ሻምናይ ዝኣተዉ ተቓደምቲ ዝወሃብ እዩ። እዛ ሰንበት 5 ግንቦት ትካየድ ካልኣይቲ መድረኽ ጂሮ ዲ ኢጣልያ ንናይ ሽኳ ተቓደምቲ ከም ዘይትጥዕም እያ ትግለጽ። ኤርትራውያን ተቓደምቲ ብፍላይ ቢንያም ግርማይን ሄኖክ ሙሉብርሃን ብባህሪኦም ናይ ሽኳ ተቓደምቲ ብምዃኖም ካብዛ መድረኽ ክንጽበዮም ከም ዘይብልና ክኢላታት ይእምቱ። እተን ንዕኦም ጥዕማ መድረኻት ከኣ ሶኒን ሰሉስን ስለ ዝኾና ግዜ ተጸብዮም ዓወት ክናድዩን ዓወት ክረኽቡን ትጽቢትና እዩ። ብመንጽሩ ኣብ ቀዳመይቲ መድረኽ ዝድነቕ ብቕዓትን ልዑል ናይ ዓቐብ ምሕኳር ዓቕምን ከም ዘለዎ ዘርኣየ ኤርትራዊ ተቓዳማይ ክለብ ሊድል ትሬክ ኣማኑኤል ገብረእግዚኣብሄር ኣብዛ ናይ ዓቐብ መድረኽ ፖድየም ዘደየቦ ነጥብታት ክሓፍስን መሳልልን ክድይብን ትጽቢትና እዩ። ፓንታኒ ዝብል ሳጓ ዘለዎ ኣማኑኤል ገብረእግዚኣብሄር ኣብ ቀዳመይቲ መድረኽ ንበይኑ ክሃድም እንከሎ ብሓፈሻ 10 ናይ ዓቐብ ነጥቢ ብምእካቡ ኣብ ማልያ ኣንበሳ ዓቐብ ድሕሪ እቲ 20 ነጥቢ ሒዙ ዘሎ ተቓዳማይ ኢንተርማርቼ ዋንቲ ሊያን ካልማይጀን ተሰሪዑ ይርከብ። ከምቲ ብላዕሊ ዝተጠቕሰ ኣብ ታሪክ ቅድድም ብሽክለታ ዓለም ሓደ ካብቶም ዝበለጹ ሓኾርቲ ዓቐብ ምዃኑ ዝግለጽ ኢጣልያዊ ማርኮ ፓንታኒ ብ1999 ኣብዛ ሸንቹሪዮ ዲ ኦሮፖ ትበሃል ናይ ካልኣይቲ መድረኽ መዛዘሚት በርትዕቲ ዓቐብ ን49 ተቓደምቲ ዝድነቕ ምዃኑ ብዝተገልጸ ናይ ዓቐብ ምሕኳር ብቕዓት ኣብተን ናይ መወዳእታ 8 ኪሎ ሜትራት ኣሕሪሕዎም ብምኻድ ቀዳማይ ምእታውን ኣብ መዝገብ ታሪኽ እዚ ውድድር ምስፋሩን ይዝከር። ካብ ስም እዚ ኢጣልያዊ ተቓዳማይ ሳጓ ዝወጸቶ ኣማኑኤል ገብረእግዚኣብሄር ካብዛ መድረኽ እንተኾይኑሉ ኸኣ ኣብታ ፓንታኒ ታሪኽ ዝሰርሓላ ዓቐብ ገለ ተኣምር ክሰርሕ ምስ ዝኽእል ፍሉይ ቅያ ክኸውን እዩ፣ ዋላ እኳ ሳጉኡ ንሕና ጥራይ ንፈልጦ እንተኾነ። በዚ ኮይኑ በቲ ጋንትኡ ሊድል ትሬክ ኣብ ዝተፈላለየ ውድድር ንእትህቦ ስራሕ ዶሞስቲክ ብዝግባእ ክዋጻእ ዝረአ ኣማኑኤል ገብረእግዚኣብሄር በዛ ቀዳመይቲ መድረኽ ከይተሓጽረ ኣብ ዝቕጽሉ መድረኻት ተመሳሳሊ ቅያ ክደግም ንጽበ። ሕጂ እውን ብሉጽ ዕድል ንተቓደምትና። ርሑስ በዓል ፋሲካ ድማ ንኹሎም ምእመናን። ባርከ ዝኸበርኩም ተኸታተልትና ኣብ ስዕብ ቅድመ ትዕዝብቲ ክንራኸብ ኢና። ሰሰናዩ ንኹልና።